سلام سلام كبرات عزبتنا بزح حلفة غفال إذا قدامي ترسترينا نيرنا مالتي إذا أين شرينكم دا كربوريشن في كايزن تقول مالتي حجغا إذا إلغال دروغن ونمريكامنت زي حقاوي مدهانيتن دروغن حشيش وي دراغ مالتي هرينا أبزو متسخا الكول إيموسيونن كرينا مالتي هجي نجمر هاراي إذا قلت هذا أنت تبلالا Waarom is bereits der einmalige Konsum von Drogen vor Detail عن Straßenverkehr gefährlich? سلمتا ولا حنسب ترين توسيركا أتي تساتفنت ناتكا أبتي ترافيك ويكا أبزي ترجعات مالتي زي فيك أدكا سلمتا إسك زور زي فيك أدكا ولا حنسب ترين هر دراج وسيركا سخا سلمتا غنياتو قدامي تمارس قطعي تبلالا أنا ميا شتونديغن راوش فروز زخن كان نبوزح ساعتات سخران كسعبال تزخيل كالإيتي فارنيمونغونس شتورونغن فروز زخن كان زغا تنات كان مستوعل ويتي ربشا مالتي كمزي أستوعيل كخزور زي مخال كسعبال تزخيل سالسيتغا سور فار انتوشتيكايت فورنكان زغا نيمزوار بقعات زي بالكا قبركا تزغيل مالدي سلازي كل ملسي مالدي حانسا من حلو سيركا ازو كلو ساعبينات كمتسكا سلازغيل كزو راي فكرة كاني اوكا كاليتي بايفيرشن دروغن كان شون ein maliger Konsum zu vorübergehender Fahr Untuchtigkeit führen. بيناي دروغن ولا حنسب الحرو سيركاوسي أنا دراغ مالدي كابزم صعوب دراغس ولا حنسب وسيركاو زي تفلتقوان نايم زوار بقعد زي بالكا قبركا سغلس أي نايم كابزم أبز تزرجيرم زولو مالدي قدامي هورين كوكايين أمفيتامين اوكي خاليتها حشيش ماريوانا أساسيتها LSD مالتي سلازي كله حشيشي زغوني يكون حشيش توسيركا نايم زوار بقعاتي بالكان مالتي كله مسي سالسيتي فير ديا بيراو زخوان دا فير كشتوف فون حشيش إمكربا أجيباوت اوكي زغان تاي مالتي اتي ذا سكر نجر أبتا حشيش سولوس اتي كم زي تستوعل ويكان أب سخرانك مرحكا زغلس أبتا أكلاتكا معاسي يسرح هذا حاجة مسكس معاسي وتي سخران ويتي وانا خام اتفق زي جمركا مالتي قدامي تايتولا جلاش مسيك 0,1 بروميل يشتونده زغا بسرعة بارو نتبع حدا بروميل مالتي معك أن نايتي الكول مالتي أب ساعات كون دابلا يجمركا يزرقح مالتي تي حشيش تزسكركا نجر مالتي كاليدغا انجلاش مسيك سايتليش نيشت أبشيت سبار كفلت أيتي أني مع سخران جمركا زغونا يخون ناقزي قمتون يبولون ويكتقمتو سايتخلنا سالسيتغا جلاش مسيك 0,1 جرام يشتون ده زغا سروع بارنا تبحدا جرام أب ساعات مالتي بحلو جمركا تي سخران سلازي ما أسكم جمركا خفلت أيكلني اندحر حاشو سيركاس ما أسكرايت فوت أنا سلازي زا إنجلاش مسيك سايكلش نش أبشيت سباريات عمل سمالتي أوكي رابعتي فاسكونن دروغن ببيركن دراغن تاي صعبين كله غير مالتي قدامتي أب هنجيكايت زغوت والف مالتي والف غايزا كاخلي وي ولف سخون مالتي كاليتي راوش سوشتين ناي سخران مالتي سكرت خاليها سالسيتخا anhalten der Verbesserung der körperlichen und geistigen Leistungsfähigkeit. زغان تاي مالتي وتناتكا أكلاون أمراون بقعس يوسخ زخونا كأني
ምክንያቱ እንድሕር ድራግ ወሲድካ እቲ ናትካ ኣካላውን ኣእምሮውን ብቕዓት ትጎድል እምበር ኣይወስኽን እዩ። ስለዚ እዘን ክልቲአን ትመሲ okej. Welche Auswirkungen kann der Konsum von Cannabisprodukten auf das Verhalten haben? Okay. እዚ ኸ ዓይነይ ሳዕበን ወይ ውፅኢት ኣለዎ ማለት እዩ። እቲ ካናቢስ ድሮግን እዩ። ካናቢ እንድሕር ወሲድካ ካናቢ ወይ ናቱ ውፅኢት እንድሕር ወሲድካስ ኣብቲ ናትካ ናይ ምዝዋር ጠባይስ እንታይ ዓይነት ሳዕበን ወይ ውፅኢት ኣለዎ? ሃራይ ቁጥሪ ሓደ ማራፂ እንታይ ትብል ኣላ? ዲ ኣውፍምርጊዛምካይት ፎር ዳስ ፌርኬያስ ገሽየን ኒምት ኣብ እዚ ኸ እቲ ንቕሓት ወይ ከዓ እቲ ግንዛበ ናይ ምዝዋር ናትካስ ይጎድል ትብለና ኣላ። እዛ ካልኢት ከዓ ዲ ብሌንደ ኢምፊንድሊሽካይት ኒምት ኣብ እዚ ከዓ እቲ ዓይንኻ ማለት ፈጠጥ ምባልስ ይጎድል ብለና ኣሎ እንድሕር ሓሺ ወሲድካ። ሳልሰይቲ ከዓ ዲ ኮንሰንትራሲዮን ኣፍ ዳስ ፋርን ኒምት ኣብ እዚ ከዓ እቲ ኣተኩሮ ወይ ኣቐልቦ ካብቲ ናይ ምዝዋርስ ይጎድል ብለና ኣሎ። ስለዚ እዛ ቀዳመይትን እዛ ሳልሰይትን ትመዝህ ምክንያቱ እንድሕር ዓይንኻስ ፈጣጣ ጥብል እምበር ከምዚ ኣይትድቅስና እንድሕር ሰኺርካ ማለት እዩ። ኦኬ እዚ ቀዳመይትን ካልኦትን መልሲየን ማለት እዩ። ሻድሰይቲ varum ist man nach dem Konsum der Droge Crystal Meth verunglücklich? ስለምንታይ ሓደ ወይ ከዓ ሓንቲ እንድሕር እዚ ድራግ ክሪስታል መት ዝበሃል ወሲዱስ ክዙር ብቕዓት ዘይብሉ? ቀዳመይቲ weil die eigene Leistung Fähigkeit überschätzt werden kann ምክንያቱ እቲ ናቱ ማለት እቲ ርእሰ ብቕዓት ናይቲ ሰብ ልዕሊ ዓቕሚ ገይሩ ይግምቶ። በቃ ክኢላ ከምዚ ኩሉ ነገር ተብል ኮይኑ ይስማዓካ ትጋጮ ማለት እዩ። እቲ ናትካ ብቕዓት ልዕሊ ዓቕሚ ኮይኑ ይስማዓካ ይብለና ኣሎ። ካልአይቲ ቫይል ቫን ፈሪስቶሊንገን ኣፍትሬተን ኩነን እዚ ከዓ ከምዚ ካይደቀስካ ከለካ ዝረአየካ ሕልሚ ወይ ከዓ ሃተፍተፍ ክረአየካ ስለ ዝኽእል። ሳልሰይቲ ከዓ ቫይል ፕሎትስሊሸ ኤርሽቱፕፉን ኣይንትሬተን ካን ምክንያቱ ሃንድ በታዊ ድኻም ክስማዓካ ስለ ዝኽእል ማለት እዩ። ስለዚ ሰለስተ እዩ መልሲ እዩ። እንድሕር ሓንሳብ እዚ ተኣሽሙ ድራግ ወሲድካ ኩሉ ክስማዓካ ክእል እዩ። Wann ist ein Drogenabhängiger zum Führen von Kraftfahrzeugen wieder geeignet? መዓስ እዩ ሓደ ውሉፍ ናይ ድራግ ዝነበረ ክዝውር ዝፍቀዱ? ድሕሪ ክንደይ ማለት እዩ? ቀዳመይቲ ቬን ኤርሳይት eine Monat kein Rauschgift እንድሕር ንሱ ወይ ከዓ ንሳ ድሕሪ ሓደ ወርሒ ሙሉእ ከይወሰዱ እንድሕር ፀኒሖም ማለት እዩ ይብለና ኣሎ ቁጥሪ ሓደ ሽዑ ይፍቀዶም ሽዑ ብቕዓት ዝኾኑ ክዝውሩ ማለት እዩ። ካልኦት ከዓ ኤርስት ቬን ኤር mindestens ein Jahr lang nachweisbar drogenfrei ist und zu erwarten ist dass nicht rückfällig wird እዚ ከዓ እንታይ ብለና ኣሎ? እንድሕር ንሱ ወይ ከዓ ንሳ እንተወሓደ ሓደ ዓመት ከይወሰዱ ከም ዝፀንሑ መረጋገፂ ወይ ከዓ እንድሕር መረጋገፂ ኣለዎም ኮይኑ ወይ ኣረጋጊፆም እንደገና ከዓ እንድሕር ዝኾነ ትፅቢት ዘየለሶም ካልኣይ ግዜ ናብቲ ወልፊ ንክምለሱ ማለት እዩ ሽዑ ብቕዓት እዮም ይብለና ኣሎ። ሳልሰይቲ ከዓ ቬን ኤር ሳይት ዜክስ ሞናትን ካይን ራውሽጊፍት genommen hat ወይ ከዓ ድሕሪ 6 ወርሒ ማለት ከምዘይወሰደ እንድሕር ኣረጋጊፅካ ሽዑ ብቑዕ ይብለና ኣሎ። ስለዚ መዓስ ብቑዕ ዝኾን ድሕሪ እንተወሓደ ድሕሪ ሓደ ዓመት ከምዘይወሰደ መረጋገፂ ምስ ረኣኻ ማለት እዩ። ብድሕሪ ከዓ ኣይወስድን ዝብል ግምት ምስ ዘለዎም ብቕዓት ዝኾኑ ሰብ ማለት እዩ። ሸሞንተ welche Mittel können die Vertüchtigkeit ähnlich beeinträchtigen wie Alkohol? ኣይናይ ነገራት እዩ ካብዚ ኣብ ታሕቲ ዘለዎ ማለት እዩ ልክዕ እቲ ናይ ምዝዋር ብቕዓትካ ልክዕ ከም ኣልኮል ክፀልዎ ዝኽእል ማለት እዩ። ልክዕ ከም ኣልኮል ነቲ ናይ ምዝዋር ብቕዓት ክፀልዎ ዝኽእል። ቀዳመይቲ bestimmte Medikamente und berauschende Mittel ሓደ ሓደ መድሃኒታትን ከምዚ ዘስክረካ ነገራትን ማለት እዩ
تي براوشتي اندميتل كاليتي عينتا ستي هذا بكيري شاي سالسيتها عينتا سكافة هذا بكيري بون بمستايكاسي اللي كعمني الكل هجيت ملت فلوتي مالتي شاي ويبون ساتيقا ولا حنت مكينا كزور استغالي هالخونه بقعد كاس يقودلني اذا قدميتي كن حدا مدهنيتاتن زسكر ነገራትን ብራሽን እንደሚትል አልኮል አይኮን ግን ካለ ማለት ከስክረካ ዝኸል ከም በዓል ሓሽሽ ገለ ማለት ኮም ተወሲድካ እቲ ናይ ምዝዋር ወዓትካ ይጎድል ማለት ትሽዓተ welche Folgen kann es haben wenn man unter Einwirkung von Drogen wie zum Beispiel Haschisch, Heroin, Kokain ein Kraftfahrzeug führt እንድሕር ሓደ ሰብ ድሕሪ ሓሽሽ ወይ ከዓ ድራግ ምውሳዱ ከም በዓል ኮኮይን ማለት እዩ እንድሕር መኪና ዘዊሩ ናይ ሳዕቤን ይመፆ ማለት እዩ እዛ ቀዳመይቲ ኢንተሱግ ዳፈር ኤላብኑስ ወዳፈር በርቦት ቀዳመይቲ እቲ ናይ መምርሕ ፍቃድ መኪና ወረቀት ይሕደግ ወይ ከዓ ምዝዋር ኣይፍቀዶም ማለት እዩ ካልእቲ አንኦርኑም አይነ ሜዲሲንሽን ሳይኮሎጂን ተርዞን ናብ ሕክምና ኸይድ ከም ዘለዎ ንግበር ማለት ናብ ሜዲሲንሽ ወይ በመድኃኒት ከም ዝሕከም ወይ ሐኪም ይሪኦ ማለት ሳይኮሎጂሸ ከምዚ ናይ አእምሮ ሐኪም ይሪኦ ማለት ሳልሰይቲ ገድ und oder Freistrafe ገንዘብ ወይ ከዓ ማእሰርቱ ይቅጣዕ ማለት ስለዚ ኩሉ መልሲ ተወርኦት ኸድጎ ኩሉ እዮም ናብ ሕክምናውን ግድን ይኸይድ ዘሎ ስለ ዝወሰደ ማለት ሓሽሽ ንወሲዱ ግድን ናብ ናይ ሐኪም ክርአሎ ሳልሳይ ከዓ ገንዘብ ወይ ከዓ ማእሰር ተቅጣዕ ኩሉስ ክኾን ይኽእል ዓሰርተ welche Auswirkungen kann Haschisch Konsum haben ሓደ ሓሽሽ እንድሕር ወሲድካስ ናይ ፅልዋ ከምፃልካ ይኽእል ማለት fel Einschätzungen von Geschwindigkeit und Entfernung können eintreten ዝጋ እንታይ ማለት ብድሕሪኻ ወይ ብቅድመኻ ዘለዋ መካይን ወይ እውን ናትካ መኪና ክንደይ ቀልጣፈ ትኸይድ ኣላ ወይ ብቅድመኻ ድሕሪኻ ዘለዋ መካይን ክንደይ ርሒቐን ኣለዋ ክትግምቶ ይትኽእል ኒሃ ምክንያቱ ሓሽሽ ወሲድካ ስለ ዘለካ das Gefahrenbewusstsein kann abnehmen ዝኻ ሓደጋ ከም ዘሎ ትርስዖ ምክንያቱ ዳርጋ ሰኺርካ ወይ ከዓ ምስ ኩናኻ ስለ ዘለካ ትርስዖ ማለት ሓደጋ የለን ትብል ማለት ዳርጋ ሓደጋ ከም ዘይጋጥመካ ኮይኑ ይስማዓካ ሳልሰይቲ ፌላ ባይዳ verarbeitung von informationen kun sunehmen ዝኻ ዝኾነ ይኹን ሓበሬታ ማለት ዝኾነ ኣብ ፅርግያ ድዩ ኣብ ትራፊክ ድዩ ወላ ዝኾነ ይኹን ሓበሬታት ከተመስርሖም ኣይትኽእልን ኢኻ ማለት ከምዚ ቀልጢፍካ ኣይትረድኦም ኢኻ ወይ ዝኾነ ይኹን ሓበሬታት ኣይተተግብሮን ኢኻ ምክንያቱ ዳርጋ ሰኺርካ ስለ ዘለካ ማለት እዩ ስለዚ ኩሉ መልሲ እዩ እዚ ኩሉ ከጋጥመካ ይኽእል እንድሕር ሓሽሽ ወሲድካ ዓሰርተ ሓደ wie lange sind Cannabis und dessen Abbauprodukte in Ihren nachweisbar እዚ ድራግ ማለት ወይ ሓሽሽ ካናቢ ወይ ከዓ ካልእ ናቱ ከምኡ ዝመስሉ ውፅኢታት ናቱ ማለት እዩ ክሳብ ክንደኦም ኣብ ናይቲ ሰብ ሽንቲ ክፀንሑ ዝኽእሉ ክሳብ ክንደይ ወይ ከዓ ክንደይ ክፀንሑ ይኽእሉ ቀዳመይቲ ሚረረ ሽቶንደን ንብዙሕ ዝበለ ሰዓታት ጥራይ ካልእቲ ህኹስተንስ ሚረረ ታገ ዝበዝሐ ብዙሕ ዝበለ መዓልታት ማለት እዩ ሳልሰይቲ ከዓ ኖኽ ናኽ ቦኸን ድሕሪ ሰሙናት እውን ክረጋገፅ ዝኽእል እዩ ኣብቲ ናይቲ ሰብ ሽንቲ ማለት እዩ ስለዚ ወላ ድሕሪ ሰሙናት እውን ክረጋገፅ ዝኽእል እዩ ኣብቲ ናይቲ ሰብ ሽንቲ እቲ ድራግ ወይ ካናቢስ ማለት እዩ ኦኬ እዛ ዓሰርተ ክልተ ናይ መወዳእታ በፂሕናልና ማለት እዩ was kann Haschisch Konsum bewirken ሓሽሽ ብምውሳድካስ እንታይ ሳዕቤን ክህልዎ ይኽእል ኦኬ
ቀዳመይቲ ፈርቤሰር ቴስት ሳይት አንሸርቱ ሓደ ንጹር ዝኾነ ናይ ግዜ ኣረዳድኣ ኣለካ ማለት እዩ ወይ ክትግምት ትኽእል እዚ ኣይኮኒ ማለት እዩ እንድሕር ሓቾ ወሲድካ ጠቕላላ እቲ ግዜታት ወይ ክንደይ ትኸይዳ ኣለኻ ተረሓቐት ናይ ተመካይን ገለ ክትፈልጦ ትኽእልና ካልአይቲ ራውሽ ሚት ፈርቪርት ሃይትስ ሱስተንደን ኦን ዴፕሬሽንን እዚ ኸ ስኽራን ወይ ከዓ ከምዚ ናብ ፅላል ዓይነት የምራሓልካ ፀቐጥካ ምስኡ ስማዓካ ማለት እዩ ሳልሰይቲ ራውሽ ሚት ጌፈርሊሽን ሲንስ ተውሽንገን ኦን ኤራፕሶሱን ደ ሪአክሽንስ ፈርሙገንስ እዚ ኸ ስኽራን ዓይነት ኮይኑ ምስ ሓደገኛታት ስምዒታት ማለት እዩ እንደገና ከምዚ እቲ ናትካ ትወስዶ ስጉምትታት ከዓ ይድንጉ ወይ ይቕጥፍ ማለት እዩ እንድሕር ተቓይላ ኣብ ሰዓቱ ክኾን ኣይክእልኒ ሓሽ ወሲድካ ስለ ዘለኻ ማለት እዩ ስለዚ እተን ክልተ እየን ተመሲ ማለት እዩ እዘን ክልተ ስኽራን እታ ሓንቲ ከዓ ስኽራን ምስ ካልእ ሓደገኛ ምልክታት ማለት እዩ ስለዚ ሎማዓንቲ ኣብዚ ወዲና ላ ማለት እዩ ኣብዚ መፅእ ኣብ ካልእ ክፋል ክንራኸብ ኢና እዚ እንድሕር ንኻልእ ሰብ ክጠቕሞ እዩ ወይ ከምዚ ክመሃር ይደልዩ ትብሎ ሸር በልዎ ማለት እዩ ካልእ ከዓ ዝመፅእ ዘሎ መታን ምክትታል ክጥዕመኩም ሳብስክራይብ ግበሩ ዳንክሽን